ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሎሚ ዓመት ንመበል 80 ግዜኡ ኣብ ምክያድ ዝርከብ ቮልታ ስጳኛ ዓርቢ 5 መስከረም መበል 13 መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ 202.7 ኪሎ ሜተር ዝርሕቐታ ውድድር እዮም ኣካይዶም። ነዛ መድረኽ ንዓባይ ጉጅለ ቆራሪጾም ካብ ዝኸዱ ጃኦ ኣልሜዳን ዮናስ ቪንጌጋርድን ኣብ መዛዘሚት መድረኽ ንዝነበረት ዓቐብ ብሓንሳብ ደይቦማ። ኣብ መወዳእታ ድማ ኣባል ዩናይትድ ኣረብያን ኤምሬትስ ጃኦ ኣልሜዳ ንውድድሩ ብ4 ሰዓትን 54 ደቂቕን 15 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ዮናስ ቪንጌጋርድ ብተመሳሳሊ ግዜ ድሒሩ ካልኣይ ተርታ ክሕዝ እንከሎ፣ ኣባል ሬድ ቡል ቦራ ኣውስትራልያዊ ጃይ ሂንሌይ ድማ ብ28 ካልኢታት ድሒሩ ሳልሳይ ደረጃ ሒዙ። ኦሎምፒካዊ ተቐዳዳማይ ኣባል ክለብ ሊድል ትሬክ ኤርትራዊ ኣማኑኤል ገብረ እግዚኣብሄር ካብ ዕዉት መድረኽ ጃኦ ኣልሜዳ ብ23 ደቂቕን 22 ካልኢትን ድሒሩ መበል 70 ተርታ ሒዙ። ፖርቱጋላዊ ጃኦ ኣልሜዳ መበል 22 ናይ ፕሮፌሽናል ዓወቱ ሰኒዱ። ካልኣይ ተርታ ዝሓዘ ቪንጌጋርድ ድማ ንመበል 45 ግዜኡ ካልኣይ ተርታ ሒዙ። ታሽዓይ ፖርቱጋላዊ ኣብ ቮልታ ስጳኛ ናይ መድረኽ ዓወት ከመዝግብ ዝኸኣለ ኣልሜዳ መበል 25 ኣባል ዩናይትድ ኣረብያን ኤምሬትስ ኣብ ቮልታ ስጳኛ ናይ መድረኽ ዓወት ዝተጎናጸፈ ተቐዳዳማይ ንምዃን በቒዑ። በዚ መሰረት ዴንማርካዊ ኣባል ቲም ቪዝማ ዮናስ ቪንጌጋርድ ብ49 ሰዓትን 30 ደቂቕን 54 ካልኢትን መሪሕነት ቮልታ ስጳኛ ዓቂቡ። ጃኦ ኣልሜዳ ብ46 ካልኢት ድሒሩ ካልኣይ፣ ብሪጣንያዊ ቶማስ ፒድኮክ ድማ ብ2 ደቂቕን 18 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ኣማኑኤል ገብረ እግዚኣብሄር ብ2 ሰዓትን 19 ደቂቕን ድሒሩ መበል 125 ተርታ ተሰሪዑ። ብነጥቢ ዴንማርካዊ ኣባል ትሬክ ማድስ ፔደርሰን ብ192 ነጥቢ መሪሕነቱ ዓቂቡ። ኣባል ቲም ቪዝማ ዮናስ ቪንጌጋርድ ብ122 ነጥቢ ካልኣይ፣ ብሪጣንያዊ ኣባል እስራኤል ፕሪምየር ቴክ ኢታን ቬርኖን ድማ ብ111 ነጥቢ ሳልሳይ ተርታ ሒዙ ኣሎ። ኣባል UAE ኣውስትራልያዊ ጀይ ቫይን ብ46 ነጥቢ መሪሕነት ኣንበሳ ዓቐብ ዓቂቡ ወጺኡ። ዮናስ ቪንጌጋርድ ብ33 ነጥቢ ይኽተሎ። እስጳኛዊ ሁዋን ኣዩሶ ድማ ብ26 ነጥቢ ሳልሳይ ተርታ ሒዙ ኣሎ። ኢጣልያዊ ጁልዮ ፔሊዛሪ ንማቲው ሪቺቴሎን ጁኒየር ሌሰረፍን ኣኸቲሉ መሪሕነት ብሉጽ መንእሰይ ኣውሒሱ። ብጋንታ ዩናይትድ ኣረብያን ኤምሬትስ ንቲም ቪዝማ ብልዕሊ 7 ደቓይቕ በሊጻ ቀዳመይቲ ኮይና ትቕጽል ኣላ። ቮልታ ስጳኛ ቀዳም 6 መስከረም ብመበል 14 መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 135.9 ኪሎ ሜተር ዝርሕቐታ ውድድር ከካይዱ እዮም። መስርሕ ዕድጊ ቪክቶር ዮኮረሽ ናብ ኣርሰናል ካብ ዘደናጉ ሓደ ፕሬዚደንት ስፖርቲንግ ሊዝበን ፈደሪኮ ቫራንዳስ ዮኮረሽ ሕልሙ ድሕሪ ምስኽዑ ናይ ውሃና መልእኽቲ ከም ዝለኣኸሉ ሓቢሩ። ቫራንዳስ ኣብ መግለጺኡ ንዮኮረሽ ናብ ኣርሰናል ድሕሪ ምጽንባሩ መልእኽቲ ሰዲደሉ እየ። ኩሉ ግዜ ኣብዛ ጋንታ ሌጀንድ ኮይኑ ክነብር እዩ። ከም ፕሬዚደንት ስፖርቲንግ መጠን ድማ ነዚ ሌጀንድ ክከላኸለሉ እየ። ክሳብ ምዝዛም ናይ ዝሓለፈ ዓመት ኣብ ስርሐይ ካብ ዘጋጠሙኒ ፕሮፌሽናላት እቲ ሓደ ዮኮረሽ እዩ። ካብ ሽያጥ ቪክቶር ዮኮረሽ 90 ሚልዮን ኤሮ ከኻዕብት እንከለኹ፣ እዚ ዝበሃል ካሕሳ ድማ ኣይከፈልኩን። ወከልቱ ኣዝዮም ብሉጻት እዮም። ብሉጽ ዝኽርን ባዶ ካሕሳን እየ ኣታዊ ገይረ ክብል ገሊጹ። ኣብ መጻረዪ ግጥማት ዋንጫ ዓለም ኣባል ሃገራዊት ጋንታ እንግሊዝ ክኸውን ተመሪጹ ዝጸንሐ ጆን ስቶንስ ብሰንኪ ዘጋጠሞ ናይ ጭዋዳ ማህረምቲ ሰለስተ ኣናብስ ኣንጻር ሃገራውያን ጋንታታት ኣንዶራን ሰርቢያን ኣብ እተካይዶም ግጥማት ወጻኢ ከም ዝኾነ ተገሊጹ። ስቶንስ ምስ ፎኪስ ማህረምቱ ናብ መዓስከር ሃገራዊት ጋንታ እንግሊዝ ዝመጸ ኮይኑ፣ ቅልጡፍ ሕውየት ከምጽእ ብዘይምኽኣሉ ድማ ምስ ሓካይም ሃገራዊት ጋንታ እንግሊዝ ብምርድዳእ ካብታ ሃገራዊት ጋንታ ከም ዘንሰሓበ ተገሊጹ። ሃገራዊት ጋንታ እንግሊዝ ቶማስ ቱሸል ንምእላይ ስቶንስ ኣመልኪቱ ኣብ ዝሃቦ ሓሳብ፣ ስቶንስ ካብ መሳርዑ ክእለ ዝተደልየሉ ቀንዲ ምኽንያት ንዝያዳ ጥንቃቐን ማህረምቱ ንዘይምብኣስን ምዃኑ ገሊጹ። ክለቡ ማንቸስተር ሲቲ እውን ንመግለጺ ቱሸል ዝድግፍ መግለጺ ውጽኣ። ምእላይ ስቶንስ ስዒቡ መስመር ምክልኻል እንግሊዝ ኣብ ተኸላኸልቲ ማርክ ጉሂ፣ ዳን በርን፣ ኤዝሪ ኮንሳ፣ ጃረል ኮንሳን ተሓጺሩ ተሪፉ ኣሎ። ንውዕል ሊያንድሮ ትሮዛርድ ዘናውሐት ኣርሰናል መጻኢኡ ተዓዚባ ኣብ ወርሒ ጥሪ ንመሸጣ ከተውርዶን ወይ ድማ ክትዕቅቦን ክትሓስበሉ ምዃና ተገሊጹ። ከም ናይ ዕምቆት ጋንታ ተጻዋታይ ዝሕሰብ ወዲ 30 ዓመት ትሮዛርድ ኣብዚ ናይ ክራማት መስርሕ ምስጋር ተጻወቲ ካብ ከም ኢንተር ሚላን፣ ናፖሊን ኣታላንታን ዝኣመሰላ ናይ ሰሪያ ክለባት ተደላይ ዝነበረ ተጻዋታይ እዩ። ጋብርኤል ጄሱስ ካብ ማህረምቲ ክምለስ ተቓሪብሉ ኣብ ዘለወሉ ግዜ ኣርሰናል ንትሮዛርድ ክወስዳ ንዝመጻ ክለባት ክትሰምዐን ድልውቲ ክትከውን ከም እትኽእል ተገሊጹ። ቱርካዊት ክለብ በሽክታሽ ድማ እታ ኣብዚ እዋን ኣብ ልዕሊ ትሮዛርድ ልዑል ተገዳስነት የሕዲራ ዘላ ጋንታ ምዃና ይግለጽ ኣሎ። ማንቸስተር ዩናይትድ ንካሜሮናዊ ሓላው ልዳት ኣንድሬ ኦናና ጋንታ ክልል ከም ዝሓበረቶ ተገሊጹ። መጻኢኡ ኣብ ኦልድ ትራፎርድ ርጉጽ ከም ዘይኮነ ዝንገረሉ ኦናና ኣብዚ ግዜ ድሕሪ ኣልታይ ባይንዲርን ሓድሽ ፈራሚ ሰነ ላመንስን ናብ ሳልሳይ ተመራጺ ሓላው ልዳት እታ ጋንታ ወሪዱ ምህላውን ይግለጽ። ከም መግለጺ ግራሚ ቤይሊ፣ ዩናይትድ ንኦናና ጋንታ ኸናዲ ከም ዝሓበረቶን ብቐዋምነት ካብታ ጋንታ ክሽየጥ ክሳብ ዝሕሰበሉ ድማ ብልቓሕ ክትሰዶ ኣብ መደባታ ምህላው ገሊጹ። ቱርካዊት ክለብ ጋላታሳራይ ሓንቲ ካብተን ኣብ ልዕሊ ኣንድሬ ኦናና ተገዳስነት ዘርእያ ዘለዋ ክለባት ክትከውን እንከላ፣ ካብ ክለባት ስዑድ ዓረብ ክመጽእ ንዝኽእል ሕቶ እውን ንኣማራጺታት ኦናና ከስፍሖ ከም ዝኽእል ተገሊጹ። ዌስትሃም ንፍራንክ ላምፓርድ ከም ተካኢ ናይቲ ኣብ ጸቕጢ ዝርከብ ህሉው ኣሰልጣንያ ግርሃም ፖተር ንምግባሩ ምስቲ እንግሊዛዊ ዓላሚ ርክብ ከም ዘካየደ ተገሊጹ። ዌስትሃም ዝሓለፈ ሰሙን ኖቲንግሃም ፎረስት 3-0 ድሕሪ ምስዓራ ብመንገዲ መንጎኛኣ ንላምፓርድ ከም ዝረኸበቶ እዩ እቲ ዝወጸ ዜና ወሲኹ ዘረድእ። ናይ ቅድም ተጻዋታይን ኣሰልጣንን ቸልሲን ዝነበረ ፍራንክ ላምፓርድ ኣብ ወርሒ ጥቅምቲ ናይ ዝሓለፈ ዓመት ንኮቨንትሪ ድሕሪ ምርካቡ ነታ ጋንታ ኣንጥጢዋ ካብ ዝነበረ ናይ ምውራድ ሓደጋ ኣናጊፉ ሓምሻይ ተርታ ሒዛ ክትውድእ ኣኽኢልዋ እዩ። ኣብ ግዜያዊ ስርሑ ማለት ምዕላም ኮቨንትሪ ሲቲ ኣተኪሩ ዝሰርሕ ዘሎ ላምፓርድ ኣብ ልክዓዊ ግዜ ናብ መድረኽ ፕሪምየር ሊግ እንግሊዝ ተመሊሱ ክዕልም ማዕጹ ክፉት ምህላው ይንገር። ካብ ፍራንክ ላምፓርድ ብተወሳኺ ዝሓለፈ ቅነ ብፈነርባቸ ዝተባረረ ጆዜ ሞሪኖ እውን ሓደ ካብቶም ኣብ ራዳር ዌስትሃም ኣትዩ ዝርከብ ኣሰልጣኒ እዩ። ወናኒ ኣርሰናል ጆሽ ክሮንኪ ብዘይካ ምስ እንግሊዛዊ ዴክላን ራይስ ምስ ዝተረፉ ተጻወትን ኣባላት እታ ጋንታን ዘለዎ ርክብ ድሩት ክኸውን ከም ዝገበሮ ተገሊጹ። እዚ ወናኒ ብፕሮፌሽናል መልክዕ ምስ ቀጥታዊ ርክብ ምስ ተጻወቱ ነብሱ ከም ዝሓየባን ዋላ እውን እታ ጋንታ ብሉጽ ዓወት ኣብ እተመዝገበሉ እዋን ንብሉጽነቶም ኣፍልጦ ዝህብ መልእኽትታት ከም ዘይሰደሎም ተገሊጹ። ይኹን ግን እዚ ወናኒ ምስ ዴክላን ራይስ ዝሓሸ ርክብ ከም ዘለዎ ይንገረሉ። እዚ ክኸውን ዝኸኣለ ድማ ክልቲኦም ከቀራርቦም ዝኽእል ኣብ ጸወታ ጎልፍ ዘለዎም ፍቕሪ እዩ። ጸወታ ጎልፍ ኣብ መንጎ ራይስን ክሮንክን ምሕዝነት ክፈጥር እንከሎ፣ ምሕዝነቶም ድማ ክሳብ ብዛዕባ እቲ ጸወታ መልእኽቲ ክጸሓሓፉ ዘኽእሎም ፍቕሪ ናይቲ ዓውደ ስፖርት ከም ዘለዎም ይሕብር። እንግሊዛዊ ናይ ክንፊ ኣጥቃዓይ ቸልሲ ራሒም ስተርሊንግ ኣብዚ ኣብ ዝሓለፉ መዓልትታት ኣብ ዝተዓጽወ መስኮት ምስጋር ተጻወቲ ጋንታ ክረክብ ብዘይምኽኣሉ ምስ ቸልሲ ዝነበሮ ርክብ ድራማቲካዊ መልክዕ ሒዙ ምህላው ተገሊጹ። ሰሙናዊ 325,000 ፓውንድ ናብ ሕሳቡ ኣታዊ ዝገብር ስተርሊንግ ካብ ቀዳመይቲ ጋንታ ተነጺሉ በይኑ ይምገብን ካብ ናይ ቀዳመይቲ ጋንታ መሳለጥያ ንኸይጥቀምን ከም ዝተኣገደን ተሓቢሩ። ብኢንዞ ማሬስካ ኣብ ዘይኣገደስ ተጻወቲ ዝጥርንፍ ቦምብ ስኳድ ዝኣተዎ ስተርሊንግ ዝሓለፈ ዓመት ዋላ እኳ ናብ ኣርሰናል ብልቓሕ እንተተጓዕዘ ኣብ ሰሜን ለንደን ግን እዚ ዝበሃል ጽልዋ ክፈጥር ኣይከኣለን። ስተርሊንግ ዋላ እኳ ካብ ክለባት ስዑድ ዓረብን ናይ ኣሜሪካ ክለባትን ጻውዒት ቀሪቡሉ እንተነበረ ናብ ሃገራዊት ጋንታ እንግሊዝ ናይ ምምላስ ብዘለዎ ክቱር ድሌት ግን ጻውዒተን ተሓሲሙ እዩ። እዚ ድማ እዩ ንቸልሲ ካብ መሳርዓ ንኸይትንክዮ ዕንቅፋት ኮይኑዋ። ንሓድሽ ናይ ውድድር ዓመት ብብሉጽ ቁመና ዝጀመረ ኪልያን ምባፐ ናይ ወርሒ ነሓሰ ብሉጽ ተጻዋታይ ሪያል ማድሪድ ኮይኑ ተሸሊሙ። ኣብ ሳንቲያጎ በርናቡ ኣብ ካልኣይ ናይ ውድድር ዓመቱ ዝርከብ ኪልያን ምባፐ ኣብ ቀዳመይቲ ወርሒ ግጥማት ላሊጋ ሰለስተ ሸቶ ከመዝግብ ክኢሉ እዩ። ቅልጡፍነቱ ንኣፈጻጽማ ዓቕሙን ድማ ንናይ ዛቪ ኣሎንሶ መስመር መጥቃዕቲ ሓደ ካብቲ ድርዒ ኮይንዎ ዘሎ ተጻዋታይ ይገብሮ። ምባፐ ምስ ቪኒሲየስ ጁኒየርን ፍራንኮ ማስታንቱኖን ዘለዎ ጥምረት ካብ ግዜ ናብ ግዜ እናዓበየ ይመጽእ ምህላው ድማ ንመስመር መጥቃዕቲ ማድሪድ ኣብ ላሊጋ ካብ ተፈራሒ ገይርዎ ኣሎ። ምባፐ ዝሓለፈ ዓመት ኣብ ቀዳመይቲ ዓመቱ ኣብ ኩሎም ውድድራት 43 ሸቶ ምምዝጋቡ ይዝከር። እስጳኛዊት ባርሴሎና ኣብ ዕድጊቲ ዝተወደአ መስርሑ ዝፈሸሎ ተኸላኸላይ ማርክ ጉሂ ኣትያ ከም ዘላን ምስታ ኣቐዲማ ኣብ ዕድጊ እዚ እንግሊዛዊ ኢዳ ሓዊሳን ዘላ ሪያል ማድሪድ ተደሪባ ንኹነታቱ ብቐረባ ትከታተሎ ምህላዋ ጋዜጠኛ ዘ ሚረር ጆን ክሮስ ሓቢሩ። ምስ ፓላስ ኣብ ናይ መወዳእታ ዓመት ኮንትራክቱ ዝርከብ ማርክ ጉሂ ኣቐዲሙ ምስ ፓላስ ኣሲርዎ ዝነበረ ውዕሉ ዝመጽእ ዓመት ወርሒ ሰነ ውዕሉ ክዛዘም እዩ። ብርክት ዝበላ ክለባት ድማ ነዚ ተባሃጊ ተኸላኸላይ ብኣግኡ ኣባላተን ንምግባር ምንቅስቓሳተን ጀሚረን ኣለዋ። ጉሂ ካብ ወርሒ ጥሪ ንደሓር ኣብ ዘሎ ግዜ ምስ ዝኾነት ካብ እንግሊዝ ወጻእ ዘላ ጋንታ ናይ ቅድመ ስምምዓት ውዕል ክኽትም ዘኽእሎ ዓቕሚ ኣብ ኢዱ ክውንን እዩ። ይኹን ግን ፓላስ ኣብ ክራማት ብነጻ ካብ ዝኸዳ ቁሩብ ቅራቦ ኣታዊ ክትገብረሉ ምስ እትደሊ ድማ ካብቲ ኣብ ክራማት ዝነበረ መሸጢ ዋግኡ ብፍርቂ ቀኒሳ ንጻውዒታ ቀንዲ ደላይቱ ዝነበረት ሊቨርፑል ክትጽበያ። ሰርቢያዊ ኣጥቃዒ ስዑዳዊት ክለብ ኣልሂላል ኣሌክሳንድሮ ሚትሮቪች ብሓባራዊ ስምምዕ ምስታ ስዑዳዊት ጋንታ ተፈላልዩ። ኣብዚ ግዜ ነጻ ተጻዋታይ ኮይኑ ዝርከብ ሚትሮቪች ናብ እንግሊዝ ይኹን ናብ መድረኽ ኤውሮጳ ክምለስ ድላይ የብሉን። ኣብ ክንዱ ናብ ቀጠራዊት ጋንታ ኣልረያን ንኽጽንበር ዘተ ጀሚሩ ምህላው ተገሊጹ። ቀጠራዊት ጋንታ ኣልረያን ንሚትሮቪች ምስኣ ንምጽንባር ንዓመት 10 ሚልዮን ኤሮ ዝኽፈሎ ውዕል ቀሪባትሉ ምህላዋ ተገሊጹ። ባርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎም ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።